ሰላም ክቡራት ተኸታተልቲ መረብ ኒውስ፣ ንሎማዓንቲ ዝሓዝናዮም ሓደሽቲ ጸብጻባት ሒዝና ቀሪብና ኣለና። ክሳብ መጨረሻ ምሳና ክትጸንሑ እናተላበና ድማ እዚ ምድላው እዚ ናብ ኩሉ ህዝብና ክበጽሕ ስለ ዘለዎ ሼር፣ ሳብስክራይብ፣ ላይክ ምግባር ከይትርስዑ። እምበኣርከስ ንሎማዓንቲ ዝሓዝናዮም ነጥብታት ዝምልከት ኣብ ሑመራ ምዕራብ ትግራይ ዝተላዕለ ወጥሪ ዝምልከት፣ ሃንደበታዊ ዝኾነ ወጥሪ ናብ ናይ ኣኼባታት ምብትታን በጺሑ ከም ዘሎ እዩ እናተነገረ ዝርከብ። ብምቕጻል ድማ ሰራዊት ኤርትራ ኣብ ዶባት ትግራይ ማለት እውን ብዓዲ ጸጸር፣ ዓዲ ጎሹን ከምኡ ድማ ዓውደ ራፊዕን ዝምልከት ናይ ምጽግጋዕ ነገራት እናተኻየዱ እዮም ዝርከቡ። ብዛዕባ እዚ ነገር እዚ እውን ብዙሕ ግነ ክንብል ኢና። ብምቕጻል ድማ ሰራዊት ኢትዮጵያ ናብ መላእ ዙርያታት ትግራይ ኣጽዋራቱን ሰራዊቱን እናጸግዐ ከም ዝርከብ እናተነገረ እዩ ዝርከብ። ብዛዕባ እዚ እውን ዘ ኢኮኖሚስት ጠቒሱ ዘውፅኦ ሓደ ዜና ኣሎ። እቲ ንሱ እውን እንታይ ዝብል ክንሪኦ ኢና። ብምቕጻል እውን ሳሞራ የኑስ ኣብ ትግራይ ትረር ዝበለ ስጉምቲ ንክውሰድ ኣብ ሰዓት እዚ ኣተሓሳሲቡ ይርከብ። እቲ ንሱ እቲ ናይ ሳሞራ የኑስ ዘረባ እንታይ ዝምልከት እዩ፣ ድሕሪ እንታይ ከ ዝመፀ እዩ ዝብል ኩላትና ክንሪኦ ኢና። ብጣዕሚ ኣብዚ ሰዓት እዚ ብጣዕሚ መነጋገሪ ኮይኑ ዘሎ ድማ እቲ ናይ ኣብ ሕብረት ኣብ ቀርኒ ኣፍሪካ ዘሎ ናይ ኣቀማምጣ ሓይሊ እዩ ወይ ከዓ ኣሰላልፋ ሓይሊ ዝበሃል። ንሱ እውን ሕቡራት ዓረብ ኤምሬት ኣብ ኢትዮጵያ ዝገብሮ ዘለዋ ናይ ሓይሊ ኣሰላልፋን ከምኡ ድማ ናይ ስዑድ ዓረብን ግብፅን ኣብ ኤርትራ ዘካይዶ ዘለዋ ናይ ሓይልን ምትፍናንን ዝምልከት፣ ብዛዕባ እዚ እውን ንዞባና ከመይ ክፀልዎ ይኽእል፣ ነቲ ናይ ቀርኒ ኣፍሪካ ህዝቢ ድማ ብኸመይ መልክዑ ናብ ሕማቕ ኩነታት ይመርሖ ከም ዘሎን ዝብል ክንርኢ ኢና። ክቡራት ተኸታተልቲ፣ ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው እዚ ሼር፣ ሳብስክራይብ ምግባር ከይትርስዑ ክቡራት ተኸታተልቲ። ምኽንያቱ እዚ ሓበሬታ እዚ ቀጥታ ኣብዚ ምድሪ ዘሎ ኣብዚ ሰዓት እዚ ህዝብና ብቐጥታ ክሰምዖ ዝግባእን ክፈልጦ ዝግባእን ኣዌር ኮይኑ ምእንታን ክጸንሕ ድማ ኩላትና ሼር ክንገብሮ ይግባእና ማለት እዩ። ናብቲ ናይ መጀመርያ ከሕልፈኩም ከለኹ ኣብ ሑመራ ብጣዕሚ ከቢድ ዝበሃል ራዕድን ወጥርን ነጊሱ ከም ዘሎ እዩ እናተነገረ ዝርከብ። ኣብዚ ሰዓት እዚ እቶም ወረርቲ ሓይልታት ኣብ ምዕራብ ትግራይ ኣብ ሑመራ ዝገብርዎ ዘለዉ ምሽብሻባትን ከምኡ ድማ ናይ ተኸበብናን ተቖረጽናን ዝዓይነቱ ናይ ፍርሒ ሸበድበድ ኣብ ሰዓት እዚ ብዙሕ ነገራት እናሰናኸለሎም ከም ዝርከብን ኣብ ፍርሒ ተዋሒጦም ከም ዘለውን እዩ እናተነገረ ዝርከብ። ካብ ምዕራብ ትግራይ ብቐጥታ ዝረኸብናዮ ሓበሬታ ድማ ብእሸቱ ደምለው ዝበሃል ናይቲ ዘይሕጋዊ መሪሕነት ወይ ከዓ ዘይሕጋዊ ምምሕዳር መራሒ ንሱ ዝመርሖ ኣኼባ ከም ዝተበተነን ኣብቲ ኣኼባ ድማ ብዙሓት ዓይነት ሕቶታት ከም ዝተለዓሉን እቲ ኣብኡ ዘሎ ህዝብና ኩሉ ጎስጒስና ወያነ ትመፀና ኣላ እያ፣ ንዕኡ ድማ ዝግጁ ጌርና ክነፅንሖ ኣለና ዝብል ሓሳብ ከም ዝተለዓለን ኣብቲ ሓሳብ ንሱ ድማ ብዙሕ ሕቶ ከም ዝተለዓለን ከምኡ ድማ እቶም ነበርቲ ናይቲ ከባቢ ብምንታይ ምኽንያት ኢና ካልኣይ ውግእ ክንዋጋእ ንኽእል፣ ሕዚ ንመን ኣሚንና ኢና ክንዋጋእ ንኽእል? ዙርያ ምላሽና ተኸቢብና ኢና ዘለና። ኣርሚ 70 ብሱዳን ኣሎ፣ ሰራዊት ኤርትራ ብዓብደራፊዕ ብካልኦትን ኣሎ፣ ከምኡ ድማ ሰራዊት ትግራይ እውን ብጸለምቲ ከባብታት ኣሎ እሞ ክንቁረጽ ዶ ኣይንኽእልን ዝብል ሕቶታት ከም ዘልዕሉን ከምኡ ድማ እቲ ኣኼባ ከም ዝተበተነን ብዘይፍረ ከም ዝተበተነን እዩ እናተነገረ ዝርከብ ኣብ ሰዓት እዚ። ክቡራት ተኸታተልቲ፣ ኣብ ምዕራብ ትግራይ ብዝሓለፈ ብዙሕ ዓይነት ጭንቕንቓት ከም ዝነበረን እቶም ወረርቲ ሓይልታት ንብረቶም ኣኻኺቦም እቲ ዝሰረቕዎን ዝዘረፍዎን ንብረት ትግራዋይ ኣኻኺቦም ናብ ጎንደር ክኸዱ ከም ዝቐነዩ እናተነገረ ጸኒሑ እዩ። ኩላትና እውን ኣቃሊዕናዮ ኢና እዚ ነገር እዚ፣ ሕዚ እውን ቀጺሉ ከም ዘሎ እዩ እናተነገረ ዝርከብ። ክቡራት ተኸታተልቲ፣ በዚ ብምቕጻል ድማ ሰራዊት ኢትዮጵያ ሕዚ እውን ናብ ዝተፈላለዩ ዶባት ትግራይ መሳርሒታቱን ከምኡ ድማ እግረኛ ሰራዊታቱን ከበድቲ መሳርሒታቱን እናቕረበ እዩ ዝርከብ። እተን ናይ ድሮን ስቴሽን ዝበሃል ድማ ኣብ ከባብታት ዓፋር፣ ሰመራ ከምኡ ድማ ኣብ ጎንደር ቤዝ ንክግበር ንክትከልን እዩ ኣብ ሰዓት እዚ ኣዚዙ ዝርከብ እሞ እዘን ቤዝ እዚአን ድማ ብቐጥታ ካብ ዓፋርን ካብ ጎንደር እናተልዓላ ኣብ ልዕሊ ትግራይን ሰራዊት ትግራይን ህዝቢ ትግራይን ጨፍጨፍ ንከብፅሓ እዩ ኣብ ሰዓት እዚ ትልሚ ተተሊምለን ዘሎ። ከምኡ እውን ብግንባር ዓፋር በዝሒ ዘለዎ ሰራዊት ከም ዝተጸግዐን ብጎንደር ማለት እውን ብኣንፈት ጸለምቲ እውን ብዙሕ ዓይነት ሰራዊት ምስ ሙሉእ ዕጥቁን ምስ ሙሉእ መሳርሕታቱን ከበድቲ ኣጽዋራቱን ናብ ከባብታት ጸለምቲ ናብቲ ናይ ምዕራብ ትግራይ ቦታታት ተጸጊዑ ከም ዘሎን እዩ እናተነገረ ዝርከብ። ንሱ ጥራይ ኣይኮነን ክቡራት ተኸታተልቲ፣ ብኣንፈት ላሊበላን ብወሎን እውን ካሊእ ዓይነት በዝሒ ዘለዎ ሰራዊት ናብ ትግራይ እናተጸግዐ እዩ ዝርከብ እናተባሃለ እዩ ዝርከብ። እዚ ነገር እዚ እውን ካብ ምንጭታትና ዘረጋገጽናዮ ነገር ስለ ዝኾነ ሕዚ እውን ህዝብናን ሰራዊትናን ብኣግባቡ ተዘጋጅዩ ንክጸንሕ እቲ ዘይተርፍ ዝመስል ኲናት ብኣግባቡ ንክምክቶ ድማ እኹል ሓበሬታ ንክህልዎን ሼር ክንገብር ይግባኣና ክብለኩም ይደሊ ክቡራት ተኸታተልቲ። ካብዚ ክንቅጽል ከለና ድማ ሰራዊት ኤርትራ እውን ናብ ዶባት ትግራይ ናይ ምፅግጋዕን ከምኡ ድማ ናይ መሳርሕታት ናይ ምንቅስቃሳትን ተራእዩ እናተባሃለ እዩ። እዚ ሰራዊት ኤርትራ ዝተፀግዐሉ ዶባት ትግራይ ድማ ዓዲ ፀፀር ብከባቢ ሸራሮ ዘሎ ማለት እዩ። ከምኡ ድማ ብዓዲ ጎሹን ብዓብደራፍዕን ኦም ሓጀርን ዝበሃል ከባብታት ሰራዊት ኤርትራ ናብ ትግራይ ምድላዋቱ ዝዓይነቱ ነገራት እናተፀግዐ እዩ ዝርከብ። እዚ ነገር እዚ ድማ ሕዚ እውን ንሰራዊት ትግራይ ንምሕጋዝ ክኸውን ከም ዝኽእል እዮም እቶም ምንጭታትና እናሓበሩ ፀኒሖም። ብዙሕ ዓይነት ናይ ሰራዊት ምንቅስቃስ ኣብ ዶባት ትግራይ ኤርትራ እናተኻየደ እዩ ዝርከብ። እቲ ዶባዊ ምንቅስቃስ ድማ እቶም ሰራዊት ኤርትራ ኣንፈቱ ዋላ ኣይነፅር፣ ግን ያው ናብቲ ከባብታት መፂኦም ዝተፈላለየ ሓደ ሓደ ምንቅስቃሳት ይገብሩ ከም ዘለውን ብጣዕሚ ኣስጋእ ዝኾነ ሓደጋ ዘለዎ ዓይነት ምንቅስቃሳት ክኸውን ከም ዝኽእልን እዮም እቶም ምንጭታትና እናተናገሩ ዝርከቡ። ክቡራት ተኸታተልቲ፣ ኣብ ሰዓት እዚ ኣብ ዞባና ዘሎ እቲ ናይ ወታደራዊ ወጥሪ ነጊሱ ሕዚ እውን ብዙሕ ዓይነት ሓይልታት ኣሰሊፉ ዝኸይድ ዘሎ ይመስል። ናብ ሓደጋ ዝኣቱ ዘሎ ዞባ እዚ ድማ ብኣንፈት ምዕራብ፣ ብምዕራብ ትግራይ ማለት እዩ። እቲ ናይ ዝቐፀለ ናይ ጦርነት ወይ ከዓ ናይ ኩናት ድባብ ሕዚ እውን ተመሊሱ ዝመፀሉ ነገራት እናተፈጠረ እዩ ዝርከብ። በዚ ድማ ሕዚ እውን ሰራዊትን ህዝብን ትግራይ ንዝኩሉ ናይ ጥፍኣት ሓይሊ ንምጥፋእ ከምኡ ድማ መሬቱ ንምምላስ ዝግጁ ክኸውን ይግባእ ክብል ይደሊ። ብምቕፃል ከዓ ሳሙራ ዩኑስ ዘሕለፎ ወይ ከዓ ዝተላቦ ሓደ ናይ ሓደ ባርያ ለበዋ ተላብዩ ኣሎ። እዚ እውን ናብ መንግስቲ ኢትዮጵያ እዩ። መንግስቲ ኢትዮጵያ ኣብ ትግራይ ተሪር ዝኾነ ስጉምትን ዘየላጥ ስጉምትን ንክወስድ እዩ ኣተሓሳሲቡ ዘሎ። ኣብዚ ሰዓት እዚ ብዙሕ ግዜ ሰላም እዩ ዝሕሸና ዝብል ዝነበረ ሰብ ብዛዕባ ሰላም ኢና ክነዋግዕ ዝግበአና፣ ኣብ ሰዓት እዚ ሰላምን ሰላምን ጥራይ እዩ ዘዋፀና ዝብል ዝነበረ ሓደ ምሩኽ ጀነራል ሕዚ ናብ ጎይቱ ኣብይ ኣሕመድ ክሰግድ ክብል ሳሙራ ዩኑስ ሕዚ እውን ኣብ ትግራይ ተሪር ስጉምቲ ክውሰድ ኣለዎ። እቶም ዝሕምሱ ዘለዉ ሓይልታት ድማ ሕዚ እውን ጦርጦሶም ክነእትዎም ይግባእ ዝብል መልእኽቲ እዩ ናብ ጎይቱ ኣመሓላሊፉ ዘሎ። እዚ ነገር እዚ ሓቂ ክኸውን ድዩ፣ ክገሃድ ድዩ ኣይክገሃድን፣ እቲ ኣብ ትግራይ ዘሎ ሓይልኻ ነዚ ክፃወር ይኽእል ድዩ ኣይፃወርን ዝብል ካሊእ ዓይነት ኮይኑ፣ እቲ ጀነራል ሳሞራ ዩኑስ ዘሕልፎ ዘሎ ብላሽ ዝኾነ መልእኽትን ናይ ስጉምቲ ንውሰድ መጠንቀቕታታትን ድማ ሕዚ እውን ብላሽ ኮይኑ ክተርፍ ከም ዝኾነን ሰራዊት ትግራይ ድማ ብኣግባቡ ተኸታቲሉ ዓፀፋዊ ዝበሃል ስጉምቲ ክወስድ ከም ዝግብኦን እዩ ሕዚ እውን ከረጋግፀልኩም ዝደሊ። ካብ ዝቕፅለ ቢልና ድማ ኣብ ዞባና ኣብ ዓድና ማለት እውን ኣብ ኤርትራን ኣብ ትግራይን ማለት እውን ኣብ ኢትዮጵያን ዘሎ ናይ ሓይሊ ኣሰላልፋ ዝምልከት ብጣዕሚ ሓደገኛ ዝኾነ ናይ ሓይሊ ኣሰላልፋ እዩ ዘሎ። ኣብ ሰዓት እዚ ሕቡራት ዓረብ ኤሚሬት ንቀርኒ ኣፍሪካ ንምሕማስ ዘይትገብሮ ነገር የለን። ከምኡ ድማ ኢትዮጵያ ከም ዓባይ መሻርክታ ገይራ እናተንቀሳቐሰት እያ ትርከብ። ኢትዮጵያ ጥራይ ዘይኮነ ድማ ኣብ ሶማልያን ኣብ ሱዳን ብምንቅስቃስ ከምኡ ድማ ኣብ ሱዳን ንRSF ዝበሃሉ ዕጡቓት ሓይልታት ቅልጡፍ ወሃብቲ ደገፍ ዝበሃሉ ንዓኣቶም ብምድጋፍ እትፍለጥ እያ። ኣብ ኢትዮጵያ እውን ሕዚ ዓበይቲ ዝበሃሉ ምንቅስቃሳት እናገበረት ትርከብ። ናይ መሳርሒ ናይ ድሮን ሓገዝ እናገበረት እያ ትርከብ። ከምኡ ድማ ስዑድ ዓረብን ግብፅን ድማ ኣብ ኤርትራ ቤዝ ገይረን ንኤርትራን ብምሕጋዝ ኣብ ኤርትራ ሓደ ዓብዪ ሓይሊ ብምምስራትን ብምፍጣርን ካልኦት ድማ ምስ ኣብ ሱዳን ዝርከብ ናይ መንግስታዊ መራሒ ወይ ከዓ ብጀነራል ኣልቡርሃን ዝምራሕ ሓይልን ብምሕጋዝን ኣብ ሰዓቱ እዚ ፍሉይ ኣስተዋፅኦ እናገበራ እየን ዝርከባ። ኣብ ኤርትራ ድማ ሕዚ እውን ሓደ ቤዝ ንምህናፅን ከምኡ ድማ እቲ ኣብ ኤርትራ ዝግበር ዘሎ ናይ ሓይሊ ኣሰላልፋ ዶሚኔት ገይሩ ኣብዚ ዞባ እዚ ኣብዚ ቀርኒ ኣፍሪካ ሓያል ዝበሃል ሓይሊ ንምፍጣር እየን ተበጊሰን ቆሪፀን ተላዒለን ዘለዋ። ክቡራት ተኸታተልቲ፣ እሞ እዚ ማዕረ ክንደየናይ ነዚ ዞባ እዚ ናብ ሓደጋ የእትዎ ከም ዘሎን እቲ ናይ ደጋዊ ሓይሊ ምትእትታዋት ነዚ ዞባ እዚ ክንደየናይ ክሕምሶ ከም ዝኽእልን ፍሉጥ እዩ። እሞ ሕዚ እውን ኩላትና ኣብ ሰዓት እዚ ቆቋሕ ኮይንና እቲ ኣብ ዓድናን ኣብ ከባቢናን ዝፍጠር ዘሎ ነገራት ክንፈልጦን ተዘጋጅናሉ ክንፀንሕን እዩ ዝግባአና ክብለኩም ይደሊ። ክቡራት ተኸታተልቲ፣ ኣብ ሰዓት እዚ እምበኣር ከምዚ እናተፈጠረ ዝርከብ እቲ ኣብ ትግራይ ዘሎ ሓይሊ ብርግፅ ክንደየናይ ዝኣክል ነዚ ነገር እዚ ይግደስን ተዘጋጁ ይፀንሕን ዝብል ናይ ኩላትና ሕቶ ዋላ እኳ እንተኾነ፣ ኣብ ሰዓት እዚ ብኣንፈት ትግራይ እውን ብዙሕ ናይ ሰራዊት ምንቅስቃሳት ከም ዘሎን ካብ ናብን ናይ ሰራዊት ምንቅስቃሳት ይረአ ከም ዘሎን ከምኡ ድማ እቲ ክግበር ዘለዎ ጥንቃቐታት ክግበር ከም ዘለዎ እናተሓሳሰቡ እዮም ዝርከቡ። እቲ ናይ ወታደራዊ መሪሕነት ዝበሃል እውን ከምኡ ድማ እቲ ናይ ህወሓት ክንፊ ኣብ ዝሓለፈ ምስጢራዊ ኣኼባ ከም ዝነበሮም እዩ እናተነገረ ዝርከብ። ክቡራት ተኸታተልቲ፣ እሞ ኣብ ሰዓት እዚ ኣብ ሃገርናን ኣብ ዞባናን ዝፍጠር ዘሎ ኩሉ ነገራት ንህዝብና ኣብ ሰዓቱ ክነብፅሐሉ ይግባእ ክብለኩም ይደሊ። እንተ ኣነ ግን ሰላም ነዚ ማሕበረሰብ እዚ ንኩሉ ይምነየሉ። ብፍላይ ድማ ኣብ ቀርኒ ኣፍሪካ ዝፍጠር ዘሎ ሕማቕ ሃዋህው ፈጣሪ መሊሱ ናብ ሙሉእ ፍጹም ሰላም ንክምልሰልናን እዚ ህዝቢ እዚ ድማ እፎይታ ረኺቡ ንክነብርን ተስፋይ ክለቡ ይደሊ። እንተሰሰናዩ ኩሉ ንዓኹም ሰላም።